ካብ ገዛኻ ከይወፃእኻ ብዶላር ክትክፈል ትኽእል ዶ? ሰላም ጥዕና ይሃብለይ ክቡራት ተኸታተልቲ መደብና ሎሚ ብዙሓት ሰባት ዝሓተቱና ንሂወትኩም ብጭቡጥ ክቕይር ዝኽእል ኣብዚ እዋን ኣዝዩ ኣገዳሲ ዝኾነ ኣርእስቲ ሒዝና ቀሪብና ኣለና። ብኢንተርኔት ገንዘብ ምስራሕ ይከኣል ዶ ዝብል ሕቶ ንዘለኩም መልሱ እወ ጥራይ ዘይኮነስ ብብዙሕ መገድታት ይከኣል እዩ ዝብል እዩ። ሎሚ ነቲ ዕዉት መገዲ ብኦንላይን ገንዘብ ንረኽበሉ ክንርኢ ኢና። እዚ ቪድዮ እዚ ንውሕዳት ደቃይቕ ዝፀንሕ እኳ እንተኾነ እተን እተሕልፍዎን ደቃይቕ ንመጻኢ ናይ ስራሕ ሂወትኩም ነጥበ ምቕይሮ ክኾና እየን። ኣብዚ ቪድዮ እዚ ዝኾነ ሰብ ካብ ገዝኡ ኮይኑ ብሞባይሉ ወይ ብላፕቶፕ ክሰርሖም ዝኽእል 4 ጭቡጥ መገድታት ክንርኢ ኢና። እዞም መገድታት ካብ ስካም ወይ ምትላል ነፃ ዝኾኑን ብጭቡጥ ዝሰርሑን መገድታት እዮም። ቅድሚ ምጅማርና ሓንቲ ኣገዳሲት መልእኽቲ ኣለትና። እዚ ቻነል እዚ ንዓኹም ዝጠቅም ትሕዝቶ ንምቕራብ ይፅዕር ኣሎ። 1000 ሳብስክራይበርስ ንምብፃሕ ሒደት ሰባት ጥራይ እዮም ተሪፎምና። ነዚ ቪድዮ ትሪኡ ዘለኹም ሰባት ሳብስክራይብ ብምግባር ነዚ ናይ ፍልጠት መድረኽ ኣተባብዕዎ። How to get money online 100% working. Find a freelancing job, complete the work, and get paid. Want to earn money online? Start by finding work on platforms like these. Deliver your projects, then get paid directly to your wallet. ስነ ኣእምሮ ኦንላይን ስራሕ ናብቲ ዝርዝር ስራሕ ቅድሚ ምኻድና ሓንቲ ሓቂ ክነግረኩም። ኦንላይን ስራሕ ማለት ብዘይ ስራሕ ገንዘብ ምሕፋስ ማለት ኣይኮነን። ከም ዝኾነ ስራሕ ግዜ ፃዕርን ትዕግስትን የድልዮ እዩ። እንተደኣ ፅዒርኩምን ብዘይ ተስፋ ምቁራፅ ሰሪሕኩምን ግን ካብቲ ስሩዕን ልሙድን ስራሕ ንላዕሊ ክትረብሕሉ እውን ትኽእሉ ኢኹም። ቀዳማይ መገዲ ፍሪላንሲንግ ይበሃል። ፍሪላንሲንግ ማለት ኣብ ሓደ ኩባንያ ተቆፂርካ ካብ ምስራሕ ወፂእካ ንዝተፈላለዩ ዓማዊል ብኮንትራት ስራሕ ምስራሕ ማለት እዩ። እዚ ማለት ዘለካ ሞያ ንዓለም ለኻዊ ዓማዊል ምሻጥ ማለት እዩ። እንታይ ዓይነት ሞያ ክንሰርሕ ንኽእል? እንታይ ዓይነት ስራሕ? ቀዳማይ ትርጉም ወይ ትራንስሌሽን። ከም ተዛረብቲ ቋንቋ ትግርኛ መጠን ዓብይ ዕድል ኣለና። ዓበይቲ ትካላት ዓለም ንሰነዳቶም ወይ ንቪድዮታቶም ካብ እንግሊዝኛ ናብ ትግርኛ ንዝትርጉምሉ ሰብ ይደልዮም። ካልኣይ ፅሑፍ ወይ ራይቲንግ። ንዌብሳይታት ፅሑፍ ምፅሓፍ ወይ ፕሩፍ ሪዲንግ ጌጋታት ምእራም ዝደልዩ ትካላት ብዙሓት እዮም። ሳልሳይ ዳታ ኢንትሪ። ሓበሬታታት ካብ ሓደ ወረቐት ናብ ኮምፒተር ምእታው። ግራፊክ ዲዛይን ሎጎ ምስራሕ ወይ ድማ ዳታ ኢንትሪ ካልእ ምስ ሞያኻ ዝኸይድ ስራሕን ብፍሪላንሲንግ መልክዕ ክንሰርሕ ንኽእል። ብኸመይ ትጅምሮ? ኣበይ ከ ትሰርሕ? ኣብ ከም ኣፕወርክ፣ ፋይቨር ወይ ፍሪላንሰር ዝኣመሰሉ ሳይታት ፕሮፋይል ብምኽፋት ስራሕ ክትጅምር ትኽእል ኢኻ። ናብ upwork.com ከይድኩም ፅቡቕ ፕሮፋይል ስርሑ። እንታይ ክትሰርሑ ከም ትኽእሉ ብንጹር ፀሓፍዎ። ምኽሪ መጀመርታ ትሑት ዋጋ ሓቲትካ ረቪው ናይ ዓማዊልካ ምስክርነት ኣክድ። ሓንሳብ ፅቡቕ ስመሳጥረኹም ዋጋኹም ክትዕረጉ ትኽእሉ ኢኹም። ተወሳኺ ምኽሪ ቋንቋ እንግሊዝኛ እንተሃሊካ ተመራፂ እዩ። እንተዘይብልካ ድማ ጎግል ትራንስሌት ተጠቒምካ ዝስርሑ ስራሓት ብዙሓት እዮም። ካልኣይ መገዲ ትምህርቲ ምሃብ እዩ ወይ ኦንላይን ቲቶሪንግ። ንሰባት ቋንቋ ወይ ሞያ ብምምሃር ገንዘብ ምስራሕ ይከኣል እዩ። ንኣብነት ኣብ ወፃኢ ሃገራት ዝነብሩ ወለዲ ንዝዓብዩ ህፃናት ደቆም ትግርኛ ክትምህር ትኽእል ኢኻ። እዚ ሕጂ ኣዝዩ ዓብይ ዕዳጋ ዘለዎ እዩ። ንስኹም ድማ ንዘለኩም ሞያ ክትጥቀምሉ ትኽእሉ ኢኹም። እዚ ንዓና ንሓበሻ ኣዝዩ ቀሊልን ፅቡቕ ኣታዊ ንረኽበሉን መገዲ እዩ። ከም ኣብ ኣይቶክ ወይ ፕሪፕላይ ዝኣመሰሉ ሳይታት ወይ ድማ ብናይ ገዛ ርእስኻ ዙም ተጠቒምካ ክትምህር ትኽእል ኢኻ። ዲግሪ ግድን ኣድልየካ ማለት ኣይኮነን። ብቑዕ ቋንቋ ተዛራባይን ናይ ምምሃር ብቕዓትን ምህላውን እኹል ክኸውን ይኽእል እዩ። ንሓደ ሰዓት ካብ 10 ክሳብ 30 ዶላር ክትክፈል ትኽእል ኢኻ። ኣብ መዓልቲ 3 ሰዓት እንተምሂርካ ኣብ ወርሒ ክንደይ ከም እትረክብ ዘለኻ ሕሰቦ። ሳልሳይ መገዲ ከምዚ ሕጂ ብዙሓት ተጠቀምቲ ዝገብርዎ ዘለዉ ኣብ ዩቲዩብ፣ ፌስቡክ ወይ ቲክቶክ ትሕዝቶ ብምፍጣር ወይ ኮንተንት ክሪኤሽን እኹል ኣታዊ ክንረክብ ንኽእል ኢና። ዩቲዩብ፣ ቲክቶክ፣ ፌስቡክ
ኩሉ ክማላእ ዘለዎ ቅጥዕታትን ቅድመ ኩነታትን ምስ ኣማላእካ ክፍሊት ይጅምሩልካ። ሰብ ዝፈትዎ ወይ ሰብ ዝጥቀመሉ ትሕዝቶ ብቀጻሊ ምውፃእ እዩ ነዚ መገዲ እዚ ዕዉት ዝገብሮ። ነዚ መገዲ እዚ ዝረሓ ሓበሬታ ምስ ትደልዩ ተወከሱና። ኣብ ቀጻሊ መደባትና ከነቅርበልኩም ድልዋት ኣለና። ራብዓይ መገዲ ማይክሮ ታስክ ይበሃል። እዚ ንጀመርቲ ዝኸውን ቀለልቲ ስራሕቲ ብምስራሕ ዝርከብ ክፍሊት ወይ ኣታዊ ንረክበሉ መገዲ እዩ። ቪድዮ ብምርኣይ ናይ ሪሰርች ሕቶታት ምምላእ ወይ ሰርቨይስ ወይ ድማ ሳይታት ቴስት ምግባር ብኦንላይን እኩል ኣታዊ ክንረክብ ንክእል ኢና። ከም ኣማዞን ሜካኒካል ታርክ፣ ዩዘር ቴስቲንግ ወይ ዋይሰን ዝኣመሰሉ ሳይታት ክንጥቀም ንክእል ኢና። እዚ ንብዙሕ ሰብ ቀሊል መጀመሪ ክኸውን ይክእል እዩ። እዞም 4 ቀንዲ መገድታት እዞም ክንከታተሎም ጥራሕና ኮይኖም ሕጂ ድማ ምስ ስራሕካ ገንዘብካ ብከመይ ይበፅሓካ ወይ ፔይመንት ሜቶድስ ክንርኢ ኢና። ብዙሓት ሰባት ከመይ ገይረ ገንዘበይ ይበፅሐኒ ኢሎም ይጭነቁ እዮም። ሓደ ካብቶም መገድታት ፒዮኔር ይበሃል። እዚ ንኣፍሪቃውያን ኣብ ማእከላይ ምብራቅ ዘለውን ዝበለፀ መገዲ እዩ። ናይ ኣሜሪካ ወይ ናይ ኤውሮጳ ባንክ ኣካውንት ይበካ። ፔይፓል ኣብ ዝበዝሐ ሃገራት ይሰርሕ እዩ። ዋይዝ ብትሑት ኮሚሽን ገንዘብ ንምትሕልላፍ ይሕግዘካ። እዞም ትካላት እዚኣቶም ነቲ ዝሰርሕካዮ ገንዘብ ናብ ናይ ሃገርካ ባንክ ኣካውንት ብቀጥታ ክሰድዱልካ ይክእሉ እዮም። ክቡራት ተኸታተልቲ መደብና እቲ ሓቂ እዚ እዩ። ኢንተርነት ናይ ሃብታማት ጥራይ ዘይኮነስ ናይቶም ክመሃሩን ክሰርሑን ዝደልዩ ኩሎም እዩ። ሎሚ ካብዚ ቪድዮ ወፂኢኩም ሓንቲ ስጉምቲ ጥራይ ውሰዱ። ኣብ መወዳእታ ሓንቲ ዓብይ መጠንቀቅታ ክህበኩም። ቅድሚ ስራሕ ምጅማርካ ገንዘብ ክፈለና ዝብል ሰብ እንተጋጢሙካ እዚ ምትላል ወይ ስካም እዩ። ዝኾነ ሕጋዊ ኦንላይን ስራሕ ክፍሊት ኣይሓትትን እዩ። ክቡራት ተኸታተልቲ ሎሚ ዝረኣናዮም 4 መገድታት ዕዉታት መገድታት ብኦንላይን ሰሪሕና ኣታዊ ክንረክበሎም ንክእል እዮም። ካብዞም 4 መገድታት ንዓኹም ዝያዳ ዝጥዕመኩም ኣየናይ እዩ? ኣብ ኮመንት ፃሓፉለይ። ብዛዕባ ሓደ ካብቶም ዝርዝር ስልጠና ወይ ዝያዳ ሓበሬታ እንተድልይኩም ድማ ንገሩኒ። ነዚ ቪድዮ ላይክ ምግባር ኣይትረስዑ። ነታ ዝተረፈትና ውሑዳት ሳብስክራይበርስ ንምምላእ ድማ ሕጂ ሳብስክራይብ ብምግባር ኣባላት ቤተሰብና ኩኑ። ሰላም ቅነ። ኣብ ቀጻሊ ብካልእ መሳጢ ቪድዮ ክሳብ ንራኸብ ሰሰና እዩ።